ኣብ መጽሓፍ ቅዱስ ካብ ዘለዉ ታሪክ ጻድቃን ኣቦታት ሓደ ስም ምስ ዕድመ ተኣሳሲሩ ብፍሉይ ይጥቀስ። ንሱ ማትሳላ እዩ። ማትሳላ ወዲ ሞት ከይቐመሰ ብህይወት ዝተሰወረ ሄኖክ ኣቦ ሓጎቱ ጻድቕ ኖህ እዩ። ን969 ዓመታት ኣብዛ ምድሪ እዚኣ ነቢሩ። እዚ ሰብ እዚ ንኣዳም ን243 ዓመታት ብህይወት ረኺብዎ እዩ። ንኖህ ድማ ክሳብ እታ መርከብ እትውዳእ ዓብዪ ደገፍን ምስክርን ኮይንዎ እዩ። ስለምንታይ እዩ ኣምላኽ ኣብ ታሪክ ወዲ ሰብ ንማትሳላ ጥራይ ከም ዝበለ ነዊሕ ዕድመ ዝሃቦ? እዚ ነዊሕ ዕድመ እዚ ንዓና ንደቂ ሰባት እንታይ ምስጢር ይነግረና? ማትሳላ ዝተወለደሉ ዘመን ምድሪ ብሓጢኣት ዝተመልአትሉ ደቂ ሰባት ካብ ፈጣሪኦም ርሒቖም ኣብ ዝባኾነሉ ዝነበረ እዋን እዩ። ኣቦኡ ሄኖክ ምስ ኣምላኽ ብጽድቂ ይመላለስ ነበረ። ቅዱስ ሄኖክ ማትሳላ ምስ ተወለደ ሓደ ዓብዪ ምስጢር ካብ ኣምላኽ ተገሊጹሉ ነበረ። እቲ ምስጢር ድማ ካብ ማትሳላ ድሕሪ ሞቱ መዓት ክመጽእ ዝብል ነበረ። ሄኖክ ምስ ኣምላኽ ተመላሊሱ ሞት ከይቐመሰ ምስ ተሰወረ ማትሳላ ኣብዚ ዓመፅ ዝመልአ ዓለም ከም ምስክር ጽድቂ ተረፈ። ማትሳላ ነዊሕ ዓመታት ክነብር ዝተፈቐደሉ ምኽንያት ኣምላኽ ንደቂ ሰባት ካብ ክፉእ ግብሮም ተመሊሶም ንክንስሑ ዝሃቦም ናይ ትዕግስቲ ግዜ ምሳሌ እዩ። ማትሳላ እናዓበየ ሽባቱ እናገዘፉ ክኸይድ ከሎ እቲ መዓት ማይ ኣይሄ ድማ እናቐረበ ይመጽእ ነበረ። ነፍሲ ወከፍ ዓመት ዕድመ ማትሳላ ንደቂ ሰባት ዝተሃወት ናይ ንስሐ ዕድል ነበረት። ማትሳላ ኣብ ዘመኑ ንመላእ ዓለም ህያው ስብከት ንስሐ ነበረ። ሰባት ንማትሳላ ክርእይዎ ከለዉ ሞት ጥፍኣት ከም ዝመጽእ ይዝክሩ ነበሩ። ወዲ ኖህ መርከብ ክሰርሕ ከሎ ማትሳላ እቲ ዝዓበየ ደገፍን መተባብዕን ነበረ። ኖህ ብዕንጨይቲ መርከብ ክሰርሕ ከሎ ማትሳላ ድማ ብቓል ትንቢት ንህዝቢ የጠንቅቕ ነበረ። ኣብ ስርዓት ቤተክርስትያን ከም እንመሃሮ እቶም ቀዳሞት ኣቦታት ነዊሕ ዕድመ ዝነበሮም ንበረከት ኣምላኽ ንምስፋሕን ድሕሪ ውድቀት ኣዳም ተስፋ ድሕነት ከይጠፍእ ንምዕቃብን እዩ። ማትሳላ ድማ ነቲ ካብ ሄኖክ ዝተቐበሎ ተስፋን ድሕነትን ምስጢር ኣምላኽን ናብ ኖህ ዘመሓላለፈ ወርቃዊ ድልድል እዩ። ማትሳላ 969 ዓመት ምስ መልኦ ኖህ ዝሰርሓ መርከብ ተዛዘመት። ሒሳብ መጽሓፍ ቅዱስ ከም ዘርእየና ማትሳላ ዝሞተሉ ዓመት ድማ እቲ ማይ ኣይሄ ዝዘነበሉ ዓመት እዩ። እዚ ድማ ኣምላኽ ቃል ኪዳኑ ዝሕሊ ዝተዛረበ ቃል ድማ ኮተ ዘይዓጽፍ ምዃኑ ዘርኢ መለክታዊ ምስክርነት እዩ። ማትሳላ ነቲ ዘሰንብድ መዓት ማይ ኣይሃ ይረአየን። ኣምላኽ ርሕሩሕ እዩ እሞ ቅድሚ እቲ ጥፍኣት ንጻድቃን ናብ ዕረፍቲ ይወስዶም እዩ። ማትሳላ ብሰላም ዓረፈ። ድሕሪ ሞቱ ናይ 7 መዓልቲ ናይ ሓዘን ግዜ ምስ ተፈጸመ ሰማያት ተኸፈቱ፣ ምድሪ እውን ፈለገ ማያት ኣፈነወት። ትዕግስቲ ኣምላኽ ኣብቲ ዓመት እቲ ተፈጸመ። ህይወት ማትሳላ ንምሃር ዓብዪ ቁም ነገር እንተሃለወ ዕድመ ጸጋን ውህብተን ኣምላኽ ምዃኑ እዩ። ሰብ 10 ዓመት ይንበር ሽሕ እቲ ዝዓቢ ነገር ግና ኣብቲ ዝነበረሉ ዘመን ንኣምላኽ ኣስሚርካ ምሕላፍ እዩ። ማትሳላ ኣብቲ ርኩስን ዓመፀኛን ወለደ ኮይኑ ንጽድቂ ኣቦኡ ሄኖክን ቅድስና ወዲ ኖህን ኣተኣሳሲሩ ጸንሐ። መንፈሳዊ ትምህርቲ ድማ ነዊሕ ዕድመ ማትሳላ ንዓና ንንሳስተዋ ዕድል እዩ። ኣምላኽ እንደምውን ንዓና ዕድመ ዝውስኸልና ብሓጢኣት ክንነብር ዘይኮነስ ንክንሰርሓሉ ንክንጽልን ንመንግስቲ ክንዳለሉን እዩ። ማትሳላ ብዕድመ ጥራይ ዘይኮነስ ብእምነት እውን ዓብዪ እዩ ነይሩ። ማትሳላ ካብ ኩሎም ደቂ ሰባት ንላዕሊ ነዊሩ ሞተ። ኣቦኡ ሄኖክ ግና ሞት ከይቐመሰ ተሰወረ። እዚ ምስጢር እዚ ዘርእየና እቲ ዝዓቢ ክብሪ ኣብ ምድሪ ነዊሕ ምንባር ዘይኮነስ ምስ ኣምላኽ ምንባር ምዃኑ እዩ። ማትሳላ ን969 ዓመታት ኣብ ምድሪ ክነብር ከሎ ሄኖክ ግና ንዘለዓለም ምስ መላእኽቲ ይነብር ኣሎ። ታሪክ ማትሳላ ሎሚ እውን ኣምላኽ ተዓጋሳይ እናበለ ይሰብከልና ኣሎ። ንሕና ኸነቲ ተዋሂቡና ዘሎ ዕድመ ንምንታይ ንጥቀመሉ ኣለና? ጸሎትን በረከቱን ናይዚ ጻዲቕ ኣቦ ምስ ኩላትና ይኹን። እምበኣርከስ ታናለ መዓንት ቪድዮ እዚኣ ትመስል ነይራ። እዛ ቪድዮ እንተፈቲኹማ ላይክ፣ ሼር፣ ሰብስክራይብ ምግባር ቤተሰብ ይኹኑ። ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን። ኣሜን።